ካብ ስቱድዮ ኒውስሩም ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከምቲ ልሙድ ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራውን ኣህጉራውን ፍጻሜታት ከነቕርበልኩም ተዳሊና ኣለና። ክሳብ ፍጻመ ንምክትታልኩም ኣቐዲምና ብኽብሪ ንዕድም። ፕረዚደንት ኢሳያስ ኣፈወርቂ ቀዳማይ ሚኒስትር ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ካብ 14 ክሳብ 15 ጥቅምቲ ኣብ ሪፓብሊክ ኢትዮጵያ ናይ ስራሕ ምብጻሕ ፈጺሞም። ፕረዚደንት ኢሳያስ ኣብቲ ቀዳማይ ዕለት ዑደቱ ካብ ኣህጉራዊ መዓርፎ ነፈርቲ ቦሌ ብቐጥታ ናብ ክልል ደቡብ ብምምራሕ ምስ ቀዳማይ ሚኒስትር ኣብይን ቀዳማይ ሚኒስትር ኢትዮጵያ ነበር ኣቶ ሃይለማርያም ደሳለኝን ብሓባር ሪበን ቆሪጾም ንፋብሪካ ሽኮር ኩራዝ ቁጽሪ 3 ድሕሪ ምምራቖም ብዛዕባ እቲ ፋብሪካ ብስእሊ ዝተደገፈ መግለጺ ተዋሂብዎም። ነቲ ፋብሪካን ኣገባብ ኣሰራርሓኡን ተዘዋዊሮም ኣብ ዝተዓዘብሉ ድማ እቲ ብልዕሊ 8 ቢልዮን ብር ዝተደኮነ ግዙፍ ፋብሪካ ዕለታዊ ካብ 8 ክሳብ 10,000 ኩንታል ሽኮር ናይ ምፍራይ ዓቕሚ ከም ዘለዎ፣ ንኣስታት 3500 ሰባት ድማ ብግዝያውነትን ቀዋምነትን ናይ ስራሕ ዕድል ዝፈጥር ምዃኑ ተገሊጹሎም። ቀዳማይ ሚኒስተር ዶክተር ኣብይ ኣሕመድ ኣብቲ ስነ ስርዓት ኣብ ዘስምዖ ቃል፣ ኢትዮጵያ ብዙሕ ባህርያዊ ጸጋታት እኳ እንተለዋ፣ ከምቲ ዝድለ ክትጥቀመሉ ከም ዘይጸንሐት፣ ኣብዚ እዋን እዚ ግና ንምምዕባሉ ትሰርሕ ከም ዘላ ብምግላጽ፣ ፕረዚደንት ኢሳያስ ኣብ ምስፋን ዕርቅን ሰላምን ኣብ መንጎ ኤርትራን ኢትዮጵያን ንዝገበሮ ዓቢ ኣበርክቶ ድሕሪ ምምስጋን፣ እዚ ናይ ሕጂ ዑደቱ ውህደት ልምዓታዊ መደባት ክልቲኤን ሃገራት ንምብግጋስ ዝዓለመ ምዃኑ ኣነጺሩ። ፕረዚደንት ኢሳያስ ብወገኑ፣ ኣብ ከምዚ ዝበለ ዓቢ መደብ ክሳተፍ ንዝቐረበሉ ዕድመ ብምምስጋን፣ እዚ ፕሮጀክት እዚ ኤርትራ እውን ተመክሮ ክትቀስመሉ እትኽእል ኣገዳሲ ከፋት ዓይኒ ናይ ልምዓት ፕሮጀክት ከም ዝኾነ ጠቒሱ፣ ንህዝቢ ኢትዮጵያ ዓወት ተመንዩ። ብዘይካዚ፣ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለ ልኡኽ ኤርትራን ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ከባቢ ከተማ ኣርባ ምንጭ ንዘሎ ባህርያዊ ጸጋታትን ማራኺ ትርኢትን ዝሓቖፈ ቱሪዝማዊ ቦታታት፣ ከምኡውን ሕርሻ ምርባሕ ሓራግጽ ተዓዚቡ ናይ ምሳሕ እንግዶት ተገይሩሉን። ኣብ ናይ ካልኣይ መዓልቲ ዑደቱ ፕረዚደንት ኢሳያስ ጅማን ከባቢኣን ኣብ ዝበጽሓሉ፣ ህዝቢ ሳቃ ጫኮርሳ ምዉቕ ህዝባዊ ኣቀባብላን ብባህርያዊ ጸጋታት ኣብ ዝተኸበ ቦታ ናይ ቁርሲ እንግዶትን ገይሮምሉ። ዓበይቲ ዓዲ ህዝቢ ኦሮሞ ድማ ከም መግለጺ ኣኽብሮቶምን ደገፎምን ንፕረዚደንት ኢሳያስ ኣፈወርቂ ንባህሎም ዝውክል ህያባት ኣበርኪቶምሉ። ኣብ ሰዓታት ድሕሪ ቀትሪ ፕረዚደንት ኢሳያስን ቀዳማይ ሚኒስተር ኣብይን ናብ ኣዲስ ኣበባ ብምምላስ፣ ካብ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ክሳብ ሕጂ ተበጺሑ ዘሎ መድረኻትን ገስጋሱን ዝግምግምን ናይ መጻኢ መደባት ዝሕንጽጽን፣ ከምኡውን ኣብ ምዕባለታት ዞባ ቀርኒ ኣፍሪቃ ዘተኮረ ርክብ ኣካይዶም። ክልቲኦም መራሕቲ ኣብ ርክቦም፣ ኪኖ ምሕያል ክልተኣዊ ዝምድናታትን ምትሕግጋዛትን ኣብ ዞባና ተጀሚሩ ዘሎ ናይ ምቅርራብን ሽርክነትን መደብ ብዛዕባ ዝቕጽለሉ መዳያት ተመያይጦምን ሓደስቲ መደባት ሓንጺጾምን። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ከምኡውን ዳይሬክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰን ምስ ፕረዚደንት ኢሳያስ ሓቢሮም ተጓዒዞም ነይሮም። ፕረዚደንት ኢሳያስ ኣፈወርቂ ንምክትል ሚኒስተር ጉዳያት ወጻኢ ፈደረሽን ሩስያን ፍሉይ ልኡኽ ፕረዚደንት ፑቲን ኣብ ዞባ ማእከላይ ምብራቕን ሚኻኤል ቦግዳኖቭ ብ19 ጥቅምቲ ኣብ ህንጻ ሃገር ተቐቢሉ ኣዘራሪቦም። ኣብቲ ርክብ ፕረዚደንት ኢሳያስ ዝምድና ኤርትራን ሩስያን ኣብ ኩሉ ዓውድታት ብዝግበር ምትሕግጋዝ ንምሕያሉ ብወገን ኤርትራ ዘሎ ቅሩብነት ኣረጋጊጹ። ፕረዚደንት ኢሳያስ ኣስዒቡ፣ ሩስያ ነዚ ኣብ ዞባ ቀርኒ ኣፍሪቃ መጺኡ ዘሎ ምዕባለታት ሰላምን ምትሕብባርን ተገንዚባ፣ ቁጠባዊ ተራኣ ኣብቲ ዞባ ንምዕዛዝ ክትሰርሕ ጸዊዑ። ምክትል ሚኒስተር ጉዳያት ወጻኢ ፈደረሽን ሩስያ ሚኻኤል ቦግዳኖቭ ብወገኑ፣ ሃገሩ ነቲ ኤርትራን ካልኦት ሃገራት ቀርኒ ኣፍሪቃን ዝወሰድኦ ተባዕ ናይ ሰላም ውሳነን ንመነባብሮ ህዝብታተን ዝቐይሩ ስጉምትታትን ከም ተድንቖን ከም ትድግፎን ብምግላጽ፣ ምስ ሃገራት ቀርኒ ኣፍሪቃ ብሓፈሻ፣ ምስ ኤርትራ ድማ ብፍላይ ንግዳውን ወፍራውን ዝምድናኣ ንምዕባይ ድልውቲ ከም ዘላ ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ዳይሬክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰን፣ ብወገን ፈደረሽን ሩስያ ድማ ኣምባሳደር እታ ሃገር ኣብ ኤርትራ ሚስተር ኣዚም የራኽማዶቭ፣ ኣብ ሚኒስትሪ ጉዳያት ወጻኢ ምክትል ዳይሬክተር ክፍሊ ኣፍሪቃ ኦለግ ኦዞሮቭን ካልኦትን ተረኺቦም ነይሮም። ኤርትራ ኣባል ጀኔቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ኮይና ከተገልግል ብሓፈሻዊ ባይቶ ናይቲ ውድብ ተመሪጻ። ኣብዚ ካብ ዝመጽእ ባሕቲ ጥሪ 2019 ስርሑ ዝጅምር ባይቶ፣ ን3 ዓመታት ንኣህጉር ኣፍሪቃ ወኪለን ከገልግላ ተመሪጸን ዘለዋ ኤርትራ፣ ቡርኪና ፋሶ፣ ካሜሩን፣ ሶማልያን ቶጎን እየን። ብዘይከአን ኣርጀንቲና፣ ኦስትርያ፣ ባሃማስ፣ ባሕሬን፣ ባንግላድሽ፣ ቡልጋርያ፣ ቸኪያ፣ ዴንማርክ፣ ፊጂ፣ ህንዲ፣ ኢጣልያ፣ ፊሊፒንስን ኡራጋይን እውን ነንኣህጉረን ወኪለን ኣባላት ናይዚ ባይቶ ኮይነን ተመሪጸን ኣለዋ። ብመሰረት መስርሕ ምርጫ ናይቲ ባይቶ ሓሙሽተ መናብር ንሃገራት ኣፍሪቃ፣ ሓሙሽተ መናብር ንሃገራት ኤስያ ፓሲፊክ፣ ክልተ መናብር ንሃገራት ምብራቕ ኤውሮጳ፣ ሰለስተ መናብር ንሃገራት ላቲን ኣሜሪካን ካሪብያንን፣ ሰለስተ መናብር ድማ ንሃገራት ምዕራብ ኤውሮጳ እዩ ዝመቓራሕ። ፕረዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ብ17 ጥቅምቲ ናይ ስራሕ ምብጻሕ ንዝፈጸሙ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ወርቅነህ ገበይሁን ኣብ መቓድሾ ኣብ ዝርከብ ቤተ መንግስቲ ተቐቢሉ ኣዘራሪብዎም። እዚ ምብጻሕ እዚ ኣካልን መቐጸልታን ናይቲ መራሕቲ ሰለስቲአን ሃገራት ብ5 መስከረም 2018 ኣብ ኣስመራ ዝኸተምዎ ሓባራዊ ኣዋጅ ኣጠቓላሊ ምትሕግጋዝ ዝግበር ናይ ምምኻርን ምብጽጻሕን መደባት እዩ። ኣብቲ ርክብ ኣብ ምምዕባል ኩሉ መዳያዊ ዝምድናን ገስጋስን ናይቲ ቁጠባዊ፣ ፖለቲካውን ጸጥታውን ዓንድታት ዘጠቓልል ኣብ ኣስመራ ዝተኸተመ ስሉሳዊ ኣዋጅን ድሕሪ ምምይያጥ፣ ንሰላምን ርግኣትን ብልጽግናን ዞባ ቀርኒ ኣፍሪቃ ብሓባር ንምስራሕ ዘለዎም ጽኑዕ መብጽዓ ደጊሞም ኣረጋጊጾም። ሚኒስተራት ጉዳያት ወጻኢ ኤርትራን ኢትዮጵያን ብተወሳኺ ምስ ቀዳማይ ሚኒስተር ሓሰን ዓሊ ኸይረን ሚኒስተር ጉዳያት ወጻኢ ኣሕመድ ዒሳ ዓውድን እውን ኣብ ተመሳሳሊ ዛዕባታት ተዘራሪቦም። ድሕርቲ ርክብ ኣብ ዝወጸ ሓባራዊ መግለጺ፣ መንግስቲ ፈደራላዊት ሪፓብሊክ ሶማልያ ኣብ መዳያት ቁጠባን ጸጥታን ከምኡ እውን ፖለቲካዊ መስርሕ ኣመዝጊቦ ንዘሎ ገስጋስ ብምምጓስን ኣድናቖቶም ብምግላጽን፣ ጽኑዕ ደገፍ መንግስታቶምን ሃገራቶምን ንፈደራላዊት ሪፓብሊክ ሶማልያን ህዝቢ ሶማልያን ኣነጺሮም። እቶም ሚኒስተራት ወሲኾም፣ ሓድሕዳዊ ምክብባር ንልኡላውነት፣ መሬታዊ ሓድነትን ፖለቲካዊ ነጻነትን ናይ ሰለስቲአን ሃገራት ብምርግጋጽ፣ ኤርትራን ኢትዮጵያን ኣብ ጎኒ ህዝቢ ሶማልያን መሪሕነቱን ደው ብምባል፣ ንሕውየት ሶማልያ ኣብ ዝካየድ ዘሎ ጻዕሪ ኩሉ ዝከኣለን ክገብራ ዘለወን ቅሩብነት ኣረጋጊጾም። ኣብ መወዳእታ ድማ፣ ኣህጉራዊ ማሕበረሰብ ነቲ ፈደራላዊ መንግስቲ ሶማልያ ዝገብሮ ዘሎ ናይ ተሃድሶ ጻዕርታት ምሉእ ደገፍ ክገብር፣ ኩሎም መሻርኽቲ ኣብ ውሽጢ ዝርከቡ ይኹኑ ኣብ ወጻኢ ድማ ንሰላምን ምርግጋእን ሶማልያ ክሰርሑ ጸዊዖም። ሚኒስተራት ጉዳያት ወጻኢ ኤርትራን ኢትዮጵያን መቓድሾ ኣብ ዝኣተወሉ፣ ቀዳማይ ሚኒስተር ፈደራላዊት ሪፓብሊክ ሶማልያ ሓሰን ዓሊ ኸይረን ሚኒስተር ጉዳያት ወጻኢ ኣሕመድ ዒሳ ዓውድን ዝርከብዎም ላዕለዎት ሰበ ስልጣን ተቐቢሎሞም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ መብጽዓ ንብሩህ መጻኢ ብዝብል ቴማ መበል 25 ዓመት ምምስራቱ ብ17 ጥቅምቲ ኣብ ኣስመራ ጸንቢሎም። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ማሕበረሰብ ዲፕሎማሲ፣ ኣባላት ማሕበርን ዕዱማት ኣጋይሽን ዝተረኽብሉ ጽምብል፣ ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ፣ ህዝባዊ ግንባር ኣብ 1977 ኣብ ዘቃንዖ ቀዳማይ ውድባዊ ጉባኤኡ ኣብ ዘርቀቖ ሃገራዊ ዲሞክራሲያዊ ፕሮግራም፣ ንምሕብሓብ ስንኩላንን ስድራ ስዉኣትን ዝጠቅስ ዓንቀጽ ምስፋሩ፣ ንብልሑን ኣርሒቑ ናይ ምጥማት ዓቕሙን ዘነጽር ከም ዝኾነ ገሊጻ። ሚኒስተር ልኡል ወሲኻ፣ ስንክልና ግቡእ ኣተሓሕዛን ኣተኣላልያን እንተዘይተገይሩሉ፣ ኣብ ግዳያት ዝፈጥሮ ስነ ኣእምሮኣውን ማሕበራውን ጸቕጢ ቀሊል ከም ዘይኮነ ብምብራህ፣ ኣብ ኤርትራ ስንኩላን ኣፍረይቲ እምበር ተጸበይቲ ንኸይኮኑ፣ ኣብ ኩሉ መዳያት ምዕሩይ ዕድላት ንክረኽቡ ጥጡሕ ባይታ ንምፍጣር ጻዕርታት ክካየድ ከም ዝጸንሐ ሓቢራ። ሓርበኛታት ስንኩላን ኲናት ከምቲ መግዛእቲ ንምስዓር ዕዙዝ ኣበርክቶ ዝገበርና፣ ኣብ ዳግመ ህንጻ ሃገርና እውን ርእስና ክኢልና እተዓጻጸፈ ተራን ኣበርክቶን ምእንቲ ከነበርክት፣ ልዑል ውዳበ ክህልወና መድረኽ ኣብ ዝጠልበሉ እዋን፣ ኣብ ጥቅምቲ 1993 ሃገራዊ ማሕበር ኲናት ስንኩላን ብምቋሙ፣ እንሆ ሎሚ ፍረ ጻዕሩ ንምድህሳስ ብሩራዊ ኢዮቤልዩ ንጽምብል ኣለና። ኣብዚ ናይ 25 ዓመታት ዕድመ ማሕበርና፣ ነቲ ዘበገሶ ራእይን ተልእኾን ንምትግባር ክሳብ ክንደይ ተጓዒዝና ንምግምጋም፣ ንዝተመዝገበ ዓወታት ብሓበን ንምቅላሕ፣ ብድሆታቱ ብምፍታሽ ናይ መጻኢ ዕማማት ንምምእዛን፣ ብኸመይ እንተተቓነየ ይሓይሽ ኣብ ዝብል ነጥቢ ሓሳባት ንምውህላልን ንምፍታሽን ዝተዳለወ መደባት፣ ካብ ትማሊ ሎሚ ዝያዳ ማሕበር ሃጢሩ ንኽወጽእ ኣበርክቶ ከም ዝህልዎ እምንቶይ ዓቢ እዩ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ኣብቲ ዘቕረቦ ንጉዕዞ 25 ዓመታት ዘብርህ ጸብጻብ፣ ስንኩላን ብቑዓት ኣፈኛታት ናይ ጉዳያቶም እዮም። ካብኦም ንላዕሊ ብዛዕባ ኩነታቶም ዝፈልጥ የለን ድሕሪ ምባል፣ ስንኩላን ሓርበኛታት ኣፍረይቲ እምበር ተጸበይቲ ንኸይኮኑ፣ ማሕበር ምስ መንግስትን መሻርኽቱን ተሓባቢሩ ክሰርሕ ከም ዝጸንሐ፣ ዓበይቲ ብድሆታት ስለ ዘለዉ ግዳ፣ እቲ ጾር ናብ መንግስቲ ጥራይ ከይተገድፈ ሕብረተሰብ ግቡእ ሓላፍነቱ ክስከም ተላብዩ። ኣብቲ ጽምብል ካብ ኮሌጅ ንግድን ስነ ፍልጠትን ዓዲ ቀይሕ ዶክተር ጊዮርጊስ ተኽለ፣ ሽቕለትን ማሕበረ ቁጠባዊ ኩነታት ስንኩላን ሓርበኛታትን፣ ፕሮፌሰር ኣበበ ክፍለየሱስ ድማ ማሕበራዊ ምስግጋርን ምጽንባርን ናይ ኲናት ስንኩላን ሓርበኛታት ናብ ሲቪላዊ ህይወት ዝብል ንኩነታት ሓርበኛታት ስንኩላን ኲናት ብዕምቆት ዝድህስስ መጽናዕታዊ ጽሑፋት ኣቕሪቦም። ክብርታት ስንኩላን ኲናት ብመራኸቢታት ምጉስጓስ፣ ክፍልታት ስፖርትን ጉጅለታት ባህልን ምድንፋዕ፣ ኣበርክቶ ሃገራውያን መሻርኽቲ ብፖሊሲ መንግስቲ ቅቡል ንክኸውን ምጽዓር፣ ደረጃታት ስንክልና ብህጹጽ ምርግጋጽ፣ ስንኩላን ኲናት ኣብ ኮማዊ፣ ማሕበራዊን ዕቁባትን ማሕበራት ክሳተፉ ምትብባዕ፣ ኣብ መዓስከራትን ካብ መዓስከራት ወጻእን ናይ መንበሪ ኣባይቲ ጸገማት ብደረጃ መንግስትን ህዝብን ፍታሕ ንክረክብ ምጽዓር፣ ኣብ መወዳእታ ከኣ ኩነታት መነባብሮ ስንኩላን ኲናት ደቂ ኣንስትዮ ድርብ ስንክልነንን ብመጽናዕቲ ምድህሳስ። ክልቲኡ መጽናዕታዊ ወረቓቕቲ፣ ማሕበራዊ ኩነታትን ሽቕለትን ስንኩላን፣ ሳዕቤናት ስንክልና፣ ምቕባልን ስነ ኣእምሮኣዊ ቅሩብነትን ንስንክልና፣ ስንክልናን ደቂ ኣንስትዮን፣ ጠመተ ስንኩላን ብሕብረተሰብ፣ ከምኡውን ብድሆታት ስንኩላንን ማሕበርን ዝብሉ ዛዕባታት ዘለዓሉን ዝፈተሹን እዮም ነይሮም። ኣብ መወዳእታ፣ ሕብረተሰብ ኤርትራ ንስንኩላን ግቡእ ኣቓልቦ ክህብን ክሕብሕብን፣ ዝስርሑ ህንጻታትን ትካላትን ንስንኩላን ኣብ ግምት ዘእተዉ ንክኾኑ ጻዕርታት ክካየድ፣ ኣገልግሎት መጓዓዝያን ሕክምናን ንስንኩላን ብነጻ ክኸውን ዝብል ዝርከቦ ርእይቶታትን ለበዋታትን ብተሳተፍቲ ቀሪቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ 1993 ዝተመስረተ ነጻ ማሕበር ኮይኑ፣ ልዕሊ 18,000 ኣባላት ኣለውዎ። ሚኒስትሪ ዕዮን ሰብኣዊ ድሕነትን ምስ ሚኒስትሪ ሃገራዊ ልምዓትን ሚኒስትሪ ዞባዊ ምምሕዳርን ብምትሕብባር ኣብ ሽዱሽተ ዞባታት ዘካየዶ ንዓያዪ ዓቕሚ ሰብ ኣብ ዝምልከት መጽናዕትን ውጽኢቱን ዘተኮረ ዓውደ ዘተ ብ12 ጥቅምቲ ኣብ ኣስመራ ተኻይዱ። ኣብቲ ሰበ ስልጣን መንግስትን ህግደፍን ከምኡውን ዕድመ ዝተገብረሎም ተሳተፍቲ ዝተረኽብሉ ናይ ሓደ መዓልቲ ዓውደ ዘተ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ርግኣትን ድሕነትን ሃገር ዝረጋገጽ፣ ኩሉ ኣብ ክሊ ዓያዪ ዕድመ ዝርከብ ዜጋ ውሑስ ዕዮ ምስ ዝህሉ እዩ ድሕሪ ምባል፣ ንዕዮና ግቡእ ኣኽብሮት ምስ እንህቦ ኣፍራይነት ክብ ከም ዝብል፣ ማዕረ ማዕሪኡ ድማ ማሕበራዊ ናብዮት ዝጣጣሕ ውህለናና ምስ ዝሃጥር ምዃኑ ኣብሪሃ። ነቲ ዝተኻየደ መጽናዕቲ ብዝምልከት ኣብ ዝሃበቶ መብርሂ ድማ ሚኒስተር ልኡል፣ እቲ መጽናዕቲ ነተን ኣብ ዘቤታዊ ዋኒን ለይትን ቀትርን ከርተት ዝብላ፣ ንኣገልግሎተን ከም ዕዮ ዘይረኣየኦን ጻማ ዘይሓታሉን ደቂ ኣንስትዮ ኤርትራ ዝሓቖፈ ብምዃኑ ፍሉይ ከም ዝገብሮ ብምግላጽ፣ ንኣከባቢያዊ ድሕነት ዝሕሉ፣ መሰረታዊ መሰላት ዕዮ ዘኽብርን ዕቤት ዓይነት ከም ዝስፍሕ ዝገብርን ክኸውን ምእንቲ ናይ ኩሉ ተሳትፎ ከም ዘድልዮ ገሊጻ። ነቲ ንዓያዪ ዓቕሚ ሰብ ዝምልከት መጽናዕቲ ካብ ዘቕረቡ ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሌዛ ብወገኑ፣ እቲ ዕላማ ዓያዪ ጸጋ ብዓይነት፣ ብዝሕን ዓቕምን ምፍታሽ ምዃኑ ብምንጻር፣ ኣብ ስራሕ ክዋፈር ዝኽእል ዓቕሚ ሰብ ካብ 14 ዓመት ንላዕሊ ዝዕድሚኡ ምዃኑ ኣብ ሕጊ ዕዮ ኤርትራ ብንጹር ሰፊሩ ከም ዘሎን ኣገንዚቦም። መሰረት ዓያዪ ጸጋ ኤርትራ ብዝሒ ህዝቢ ምዃኑ ዝሓበረ ኣቶ ወልደየሱስ፣ እቲ መጽናዕቲ ኣብ 2015ን 2016ን ኣብ ሽዱሽተ ዞባታት ንቕምሶ ኣብ ዝተወስዱ 7,000 ስድራ ቤታት ዝተኻየደ ምዃኑ እውን ሓቢሮም። ኣብቲ ሚኒስትሪ ዳይሬክተር ጨንፈር ሽቕለት ኣቶ ሓጎስ መብራህቱ ብወገኑ፣ ካብ ጠቕላላ ህዝቢ ኤርትራ ኣስታት 1.5 ሚልዮን ዓያዪ ጉልበት ከም ዘሎ፣ ካብዚ ድማ እቲ ኣስታት 3.5 ሚእታዊት ማለት 52,000 ጥራይ ኣብ ስራሕ ከም ዝነጥፍ ብምብራህ፣ እዚ ድማ ኣብተን ዝማዕበላ ሃገራት ከይተረፈ ዝረአ ብኣህጉራዊ መለክዒታት ንቡር ከም ዝኾነ ኣነጺሮም። ተሳተፍቲ ኣብቲ ዝተኻየደ መጽናዕትን ርኽበታቱን ድሕሪ ዘካየዶ ክትዕ፣ ሚኒስተር ልኡል ገብረኣብ ንጹር ስእሊ ዝሃበ ኣገዳሲ መጽናዕቲ ከም ዝኾነ ሓቢራ። ሚኒስትሪ ሕርሻ ኣብ ንድፊ ኣዋጅ ዘርኢ ዝዘተየ ዓውደ መጽናዕቲ ብ18ን 19ን ጥቅምቲ ኣብ ኣስመራ ኣካይዶም። እዚ ኣብ 2002 ዝወጸ ፖሊሲ ሕርሻ መሰረት ገይሩ ንዘተ ዝቐረበ ንድፊ ኣዋጅ ዘርኢ ብምኩር ዛምቢያዊ ዶክተር ፍራንቸስኮ ሚቲ ዝተመርሐ ኮይኑ፣ ካብ ኩለን ምምሕዳራት ዞባታትን ኣካላት መንግስትን ዝተወከሉ ክኢላታት ዘርእን ዘራእትን ተሳቲፎሞ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ ምእኩት እቶት ሕርሻ ኣብ ምሩጽ ዘርእን ፍርያም መሬትን ከም ዝምርኮስ፣ ህላወ ኣዋጅ ዘርኢ ድማ ኣብዚ መዳይ እዚ መሰረታዊ ምዃኑ ብምጥቃስ፣ ዘርእን ዘራእትን ብግቡእ ንምቁጽጻር ሕግን ሕጋዊ ደገፍን ክህሉ ከም ዝግባእ ኣስሚሩሉ። ኣብ 2005 ንድፊ ሕጊ ተዳልዩ ሓጺር ገምጋም እውን ተገይሩሉ ምንባሩ ዝሓበረ ኣቶ ተኽለኣብ፣ ሃገራዊ ትካል ምርምር ሕርሻ ሓልሓለ ምሩጽን ብቑዕን ዘርኢ ኣእካልን ኣሕምልትን ንምምዕባል ኣብ ቀጻሊ ስራሕ ከም ዝርከብ፣ ከም ውጽኢቱ ኸኣ ስርናይን ስገምን ዝርከብዎም 40 ምሩጻት ኣዝርእቲ ከም ዘማዕበሉን ብጉጅለ ንዝተወደቡ ሓረስቶት ተዓዲሎም ኣብ ምብዛሕ ከም ዝርከቡን ብምግላጽ፣ ዘተባብዕ ፍረ ከም ተረኽቦም ኣነጺሩ። ተሳተፍቲ ኣብ ጉጅለታት ተመቓቒሎም ኣብቲ 20 ዓንቀጻት ዘጠቓልል ንድፊ ኣዋጅ ዘርኢ ዓሚቝ ዘተን ክትዕን ድሕሪ ምክያድ፣ ክመሓየሹ ኣብ ዝበልዎም ዓንቀጻት ሓሳባትን ርእይቶታትን ኣፍሲሶም። ኣብ መወዳእታ ድማ፣ ብመሰረት ርእይቶታትን ሓሳባትን ተሳተፍቲ፣ እቲ ንድፊ ኣዋጅ ናይ መወዳእታ መልክዑ ምስ ሓዘ ንኽጸድቕ ናብ ዝምልከቶም ኣካላት ከም ዝቐርብ ተገሊጹ። ንድፊ ኣዋጅ ዘርኢ ኣብ ዋኒን ምፍራይ ብቑዕ ዘርኢ ክዋፈሩ ንዝደልዩ ኣውፈርቲ ንምትብባዕ፣ ከምኡውን ኣብ ዘርኢ ዝግደስ ወገን ኣብቲ ዕማም ንኽሳተፍ ባይታ ንምጥጣሕ ኣገዳስነቱ ዕዙዝ ምዃኑ ኣብ መእተዊ ናይቲ ሰነድ ሰፊሩ ኣሎ። ኣብ ዝመጽእ ወርሒ ሕዳር ዝካየድ ሃገራዊ ወፍሪ ክታበት ኒፍዮን ሩቤላን ብኣድማዕነት ንምስልሳል ዝሕግዝ ዓውደ ዘተ ኣብ ከተማ ባጽዕ ተኻይዱ። እቲ ዓውደ ዘተ ኣፍልጦ ሕብረተሰብ ብሓፈሻ፣ ኣብ ምሕድግ ዝበለ ከባቢታት ዝነብር ህዝቢ ከኣ ብፍላይ ክብ ብምባል፣ ሸፈነ ናይቲ ካብ 9 ወርሒ ክሳብ 10 ዓመት ንዝዕድሚኦም ህጻናትን ቆልዑን ዝወሃብ ክታበት ኣብቲ ዝድለ ሸቶ ንምብጻሕ ዝዓለመ እዩ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ኣብ ዝሃቦ መብርሂ፣ ኣብ ዝሓለፈ 27 ዓመታት ብዝተኻየደ ጻዕሪ፣ ሸፈነ ክታበት ካብ 10 ሚእታዊት ናብ ልዕሊ 95 ሚእታዊት ከም ዝበረኸ ብምግላጽ፣ ጥዕና ዜጋታት ዝያዳ ንምውሓስ ዛጊት 11 ዓይነታት ክታበት ብስሩዕ ክወሃብ ምጽንሑ ጠቒሱ፣ ነዚ ሕጂ ብመልክዕ መርፍእ ክወሃብ ተመዲቡ ዘሎ መበል 12 ክታበት ንምዕዋት፣ ኣበርክቶ ኩሎም ዜጋታት ብሓፈሻ፣ ኣመሓደርቲ ከኣ ብፍላይ ክሕይል ኣዘኻኺሩ። ኣብቲ ዓውደ ዘተ፣ ኣድላይነት ምትእትታው ብመርፍእ ዝወሃብ ክታበት ንፍዮ፣ ኣገዳስነት መደብ ሃገራዊ ወፍሪ ክታበት ንፍዮን ሩቤላን ብደረጃ ሃገር፣ ምትእትታው ክታበት ሩቤላ ኣብ ስሩዕ መደብ ክታበት፣ ምልክታት ሕማም ንፍዮን ደረጅኡን ኣብ ቆልዑ፣ ከምኡውን ሳዕቤናት ሕማም ኣብ ዝብሉን ካልኦትን ዛዕባታት ብሰፊሑ ድሕሪ ዝተገብረ ዘተ፣ ውጥን ስራሕ ተሓንጺጹ። ነቲ ሃገራዊ ወፍሪ ብጽፈት ንምስልሳል፣ ኣብ ንኡስ ዞባታት ንህዝቢ ጎስጓሳት ይካየድ ከም ዘሎ ዝሓበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዘስምዖ ቃል፣ 70 ሚእታዊት ናይቲ ሸፈነ ኣብ ኣብያተ ትምህርቲ ዝወሃብ እኳ እንተኾነ፣ ካብ ትምህርቲ ወጻኢ ንዝርከቡ እውን ከም ዘጠቓልል ገሊጹ። ኣብ ዞባ ሰሜናዊ ቀይሕ ባሕሪ፣ ካብ 21 ክሳብ 30 ሕዳር ብዝካየድ ወፍሪ ክታበት ንፍዮን ሩቤላን፣ ኣብ ግዝያውን ቀዋምን ነቑጣታት ልዕሊ 91 ሽሕ ህጻናትን ቆልዑን ክኽተቡ ትጽቢት ከም ዘሎ፣ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ የረድእ። ዓለማዊ መዓልቲ መግቢ፣ ስጉምትታትና ዋሕስ መጻኢና ብዝብል ቴማ ብ16 ጥቅምቲ ኣብ እምባደርሆ፣ ዓለማዊ መዓልቲ ምሕጻብ ኢድ ድማ ብ15 ጥቅምቲ ኣብ ፋንኮ ተዘኪረን። ብደረጃ ሃገር ኣብ እምባደርሆ ዝተኻየደ መደብ፣ ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ ቃል፣ ሽሕ እኳ ጥሜት ኣልቦ ኩነታት ምፍጣር ዝተዋሃደ ጻዕሪ ናይ ብዙሓት ጽላታት ዝሓትት እንተኾነ፣ እቲ ቀንዲ ተዋሳኣይ ግን ጽላት ሕርሻ እዩ። ምኽንያቱ ድማ ብደረጃ ዓለም ኣስታት 80 ሚእታዊት ናይቶም ኣብ መስመር ድኽነት ዝርከቡ ኣብ ገጠር ዝነብሩን መነባብሮኦም ኣብ ሕርሻ፣ ሃብቲ ዓሳን ኣግራብን ዝምርኮስ ስለ ዝኾነ። ድሕሪ ምባል፣ ብመሰረት ጸብጻባት ኣህጉራውያን ትካላት፣ ብሰንኪ ግጭት፣ ክሊማ፣ ቁጠባን ዘይምዕሩይነትን ጥሜት ኣልቦ ዓለም ንምፍጣር ካብ ቅድሚ ሕጂ ኣዝዩ ዝጸንከረ ምዃኑ ገሊጹ። ሚኒስተር ኣረፋይነ ስዒቡ፣ መራሕቲ ሃገራት ዓለም ኣብ 1996 ከምኡውን ኣብ 2001 ብምርኻብ፣ ኣብ 2015 ደረጃ ጥሜት ዓለምና ብፍርቂ ከጉድልዎ ተሰማሚዖም ምንባሮም፣ እንተኾነ ግና እዚ መብጽዓ እዚ ብዘሕፍር ከም ዝፈሸለ ብምጥቃስ፣ ነዚ ብዝምልከት ኣብ 2017 ብውድብ ሕርሻን መግብን ዝወጸ ጸብጻብ ከም ዘመልክቶ፣ ኣብ ዓለም 820 ሚልዮን ብጥሜት ዝሳቐዩ ህዝቢ ከም ዝነበሩ፣ እዚ ድማ ዳርጋ ከምቲ ናይ 1996 ማለት ምዃኑ ኣነጺሩ። ነዚ ኩነታት እዚ ኣብ ግምት ብምእታው፣ ዝተፈላለዩ ተዋሳእቲ ኣካላት ብዝተዋሃደ መንገዲ ሰሪሖም ነቲ ቅዱስ ዕላማ ከተግብርዎ ከም ዝግባእ ዘዘኻኸረ ሚኒስትር ኣረፋይነ፣ መሰረት ናይዚ ድማ ብኹሎም መሻርኽቲ ብንቕሓትን ሓላፍነትን ዝትግበር ንጹርን ኣተባባዕን ፖሊሲን ስትራተጂን ከም ዝኾነ ኣብሪሁ። ንኣወሃሃዲት ሰብኣዊ ጉዳያት ሕቡራት ሃገራትን ሓላፊት ፕሮግራም ልምዓት ሕቡራት ሃገራትን ኣብ ኤርትራ ሚስ ሱዛን ንጎንጊ ወኪሉ ቃል ዘስምዐ ሚስተር ክለቨር ማፕሰኒ ድማ፣ ኣብዚ ኣጋጣሚ እዚ ነተን ምርግጋጽ ጥሜት ኣልቦ ዓለምን ምጥፋእ ድኽነትን ዝብላ ቀዳሞትን ካልኣይትን ሸቶታት ዘላቒ ምዕባለ ልዑል ኣቓልቦ ምሃቡን ኣገዳሲ ምዃኑ ብምግላጽ፣ ኣብዚ እዋን እዚ ፕሮግራም ልምዓት ሕቡራት ሃገራት ምስ መንግስቲ ኤርትራ ብምትሕብባር ነዚ ሸቶታት እዚ ንምውቃዕ ከም ቀንዲ ዕላማ ሒዙ ይሰርሓሉ ከም ዘሎ ኣፍሊጡ። መልእኽቲ ዋና ዳይሬክተር ትካል መግብን ሕርሻን ዶክተር ግራዚያኖ ዳ ሲልቫ ዘቕረበ ዶክተር ዴቪድ ሰሰ ብወገኑ፣ ናይ መጀመርያ ኣህጉራዊ መዓልቲ ምጥፋእ ጥሜት ቅድሚ 25 ዓመታት ከም ዝተዘከረት፣ ካብ ሽዑ ድማ ኣስታት 1 ቢልዮን ህዝቢ ካብ ድኽነት ከም ዝተገላገለ ብምጥቃስ፣ ንጻዕርን ሰናይ ድሌትን ፖለቲካውያን መራሕቲ መጒሱ። ብኻልእ ወገን ድማ፣ ዓለማዊ መዓልቲ ምሕጻብ ኢድን ገጽን ብደረጃ ዞባ ጋሽ ባርካ ብ15 ጥቅምቲ፣ ምሕጻብ ኢድ ዋሕስ ጥዕና እዩ ብዝብል ቴማ ኣብ ምምሕዳር ከባቢ ፋንኮ ተዘኪራ። ኣብቲ መደብ ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ተሰነይ ዶክተር ሄኖክ ተኪ ኣብ ዝሃቦ መግለጺ፣ ጥዕና ሕብረተሰብ ንምውሓስ ዝካየድ ጻዕሪ ብዘይ ንቑሕ ሱታፌ ህዝብን ሰብ ሞያ ጥዕናን ክዕወት ከም ዘይክእል ጠቒሱ፣ ከባብያዊ ጽሬት ብሓፈሻ፣ ተጠቃምነት ዓይኒ ምድርን ምሕጻብ ኢድን ድማ ብፍላይ ክብ ንምባል ዝተኻየደ ጎስጓሳትን ዝተዋህበ ኣስተምህሮታትን እወታዊ ውጽኢት ይህብ ከም ዘሎ ሓቢሩ። ሓላፊ ከባብያዊ ጥዕና ኣብ ዞባ ጋሽ ባርካ ኣቶ ዓብዱ ያዕቆብ ብወገኑ፣ ኩሎም ናይ ምክልኻል ሜላታት እንተላይ ምሕጻብ ኢድ ኣብ ሕብረተሰብ ከም ባህሊ ንምትእትታው ክስራሕ ከም ዝጸንሐን ከም ዘሎን፣ በዚ ድማ ኣብ ኣካላውን ከባብያውን ጽሬት ዝጸንሐ ርድኢት እናበረኸ ብምምጽኡ፣ ተርእዮ ብጉድለት ጽሬት ዝመሓላለፉ ሕማማት እናንቆልቆለ ከም ዝመጸ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብጊድኡ፣ ነብሱን ከባቢኡን ብጽሬት ዝሕዝ ሕብረተሰብ ካብ ዝተፈላለዩ ተመሓላለፍቲ ሕማማት ናይ ምክልኻል ዓቕሙ ልዑል ስለ ዝኸውን፣ ህዝቢ ኣብ ምውሓስ ጽሬት ብንቕሓት ክሳተፍ ተላብዩ። ሚኒስተር ፍትሒ ፈውዝያ ሃሽም ኣብ ግደን ኣበርክቶን መንእሰያት ኣብ ምዕቃብ ክብርታት ሕብረተሰብ ኤርትራ ዘተኮረ ሰሚናር ንኣባላት መበል 32 ዙርያ ሃገራዊ ኣገልግሎት ኣካይዳ። ኣብቲ መንእሰያትን ምዕቃብ ክብርታትን ብዝብል ኣርእስቲ ዝተኻየደ ሰሚናር፣ ሚኒስተር ፈውዝያ፣ ዕድመ መንእሰይ ዕዮን ቅየሳን መጻእን ስለ ዝኾነ፣ ስልጡን ሕብረተሰብን ሕብንቲ ሃገርን ንኽህሉ፣ ብብዝሑ ዘይኮነስ፣ ብዓይነቱ ዝልለ ውፉይን ብስነ ምግባሩ ዝልለን መንእሰይ ከም ዘድሊ ብምጥቃስ፣ መንእሰያት ንውሁብ ማሕበራውን ስነ ፍጥረታውን ጸጋ ዕድሚኦም ብዝግባእ ኣለልዮም፣ መጻኢ ህይወቶም ዘውሕስሉ ፍልጠት ክድልቡ ከም ዝግባእ ገሊጻ። ሕብረተሰብ ድምር ናይ ኣባላቱ፣ ሃገር ድማ ድምር ናይ ዜጋታት እያ ዝበለት ሚኒስተር ፈውዝያ፣ ሕብረተሰብ ኤርትራ በብመድረኹ ስልጡን ባህሉን ክብርታቱን እናኾልዐ ዝቕጽል፣ ከም ሃገር ድማ ብልዑል ሃገራዊ ኒሕን ፍናንን ዝልለ ብምዃኑ፣ መንእሰያት ነዚ ክብርታት እዚ ዓቂቦም በብወለዶኦም መድረኻዊ ሓላፍነቶም ከልዕሉ ከም ዝጸንሑ ብምብራህ፣ ናይ ሎሚ መንእሰያት እውን ኣሰሮም ተኸቲሎም ግቡእ ሓላፍነቶም ክስከሙን ኣብ መደባት ህንጸት ሃገርን ሃገራውነትን ተረኦም ከዕዝዙን ትጽቢት ከም ዝግበር ብዝርዝር ኣረዲኣ። ሃገራዊ ኣገልግሎት ንኹሉ ዓቕሚ ኣዳምን ሄዋንን ዝበጽሐ ኤርትራዊ ኣብ ሓደ መኣዲ ተቐሪቦም ኣካላዊ፣ ስነ ኣእምራዊ፣ ኣካዳሚያውን ሞያውን ብቕዓት ዝድልብሉ፣ ከምኡ እውን ዜጋታት ምሉእ ማሕበረ ቁጠባዊ ኣገልግሎት ንኽረኽቡ እጃምካ እተበርክተሉን ኣገዳሲ መድረኽ ምዃኑ ብምጥቃስ፣ ነዚ ምብቅዖም ክሕበኑ ከም ዝግባእ ኣረዲኣ። ተምሃሮ ኣብ ዝሃብዎ ርእይቶ፣ በብእዋኑ ዝውደብ ፖለቲካን ታሪኽን ዝሓዘለ ኣስተምህሮታት ኣብ ምብራኽ ንቕሓቶምን ፍልጠቶምን ኣዝዩ ሓጋዚ ከም ዝኾነ ብምግላጽ፣ ኣብ ኣብያተ ትምህርቲ ኣካል ስሩዕ ኣካዳሚያዊ ትምህርቲ ክኸውን ተላብዮም። ሃገራዊ ኣወሃሃዲ ሽማግለ በዓላት ሰላም ንዘላቒ ምዕባለ ኣብ ትሕቲ ዝብል ቴማ ካብ 31 ነሓሰ ክሳብ 8 መስከረም ንዝተኻየደ ሃገራዊ ፌስቲቫል ኤርትራ 2018 ገምጊሙ። ኣብ መኽፈቲ ናይቲ ሓለፍቲ ክፍልታት ባህልን ስፖርትን ኣብ ዞባታት፣ ኣወሃሃድቲ ኮሚቴታት ፌስቲቫል፣ ስነ ጥበባውያን፣ ደያኑን ዝተረኽብሉ ገምጋም፣ ኮሚሽነር ባህልን ስፖርትን ኣቦ ወንበር ሃገራዊ ኣወሃሃዲ ሽማግለ በዓላትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ ዕላማ መሃሪ ርእይቶታት ንምእካብ ከምኡውን ክእረም ዝግብኦ ንምእራምን ኣብ መጻኢ ዝሓሸ ምድላዋት ንምግባርን ዝሕግዝ ባይታ ንምጥጣሕ ምዃኑ ገሊጹ። ብድሕሪ እዚ ብነፍሲ ወከፍ ዞባ ኣብ ዝተሰላሰለ ንጥፈታትን ዝቐረበ ትሕዝቶን ዝነበረ ብልጫታትን ሕጽረታትን ዘብርህ ጸብጻባት ቀሪቡን ብዕምቆት ተገምጊሙን። ብመሰረት ዝቕረብ ገምጋም፣ ብኹለን ዞባታት ኣብ ያታዊ ትልሂትን ሙዚቃን፣ ከምኡውን ኣብ ድኮን ኣባይትን ያታዊ መነባብሮን ዝቐረበ ትሕዝቶ፣ ንጽባቐን ብዙሕነትን ሕብረተሰብ ኤርትራ ዝውክል፣ ልዑል ናይ ፈጠራን ምህዞን ናይ ተወዳዳርነት መንፈስን ዝተራእዮ ምንባሩ ክግለጽ እንከሎ፣ ኣብ ቅርስን ሕርሻን ኣተኲሩ ዝቐረበ ትሕዝቶታት ድማ ፍሉይነት ከም ዝነበሮ በሪሁ። ተሳተፍቲ ኣብ ዝሃብዎ ርእይቶ፣ ዓመት መጸ ዝቐርብ መደባት ዓይነታዊ ብሉጽነት ክህልዎ ምእንቲ፣ ምስ ውሁድ ኩነታት ዝሳነን ጸቕጢ ስራሕ ዘይፈጥርን ዝሓሸ ናይ ምድላዋት ግዜ ክህሉ ክጸዓረሉ፣ ኣብ ወግዕታት ብሄራት ኣተኲሮም ዝካየዱ ባህላውን መበቆላውን መጽናዕትታት ብዝተወደበ መንገዲ ክካየዱ፣ ባህላውን ስነ ጥበባውን መደባት ስጥመት ክህልዎም፣ ቅኒት መሳርሒታት ሙዚቃ ብግቡእ ሞያዊ ብቕዓት ክጽንዑን ክምዝመዙን፣ ምርኢት ዝቐርበሎም መድረኻት ድማ ምቹእነት ክህልዎም ዝብሉ ሓሳባትን ርእይቶታትን ኣቕሪቦም። ኣምባሳደር ዘመደ ኣብ ዘስምዖ መዛዘሚ ቃል፣ ኣብ ትስፉው ናይ ሰላምን ምዕባለን መድረኽ ንዝተኻየደ ሃገራዊ መደብ ንምዕዋት፣ ብህዝብን ኩሎም ኣካላት መንግስትን ግንባርን ንዝተገብረ ኩሉ መዳያዊ ምድግጋፍን ሱታፌን ምስጋና ኣቕሪቡ። ኣብ ሕቡራት ኢማራት ዓረብ፣ ሪፓብሊክ ደቡብ ሱዳንን ኩዌትን ዝነብሩ ኤርትራውያን ርድኢቶም ኣብ ህልው ኩነታት ሃገር ዘስፍሕን መድረኻዊ ግቡኣቶም ዘነጽርን ሰሚናራት ከካይዱ እንከለዉ፣ ውዳበ ሃማደ ጨንፈር ጀርመን ድማ መንፈቓዊ ገምጋም ስርሑ ኣሰላሲሎም። ብመሰረት ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር፣ ንኤርትራውያን ነበርቲ ኣቡዳብን ከባቢኣን ኣብ ዝገበሮ ሰሚናር፣ ተኣትዩ ዘሎ መድረኽ ሰላም፣ ፍረ ጽንዓትን ተጻዋርነትን ህዝብን መንግስትን ኤርትራ ምዃኑ ጠቒሱ፣ ንምዕቃቡን ኣብ ዝተፈላለየ ጽላታት ብዝግበር ምድግጋፍ ንምድርዑን ንቑሕ ተሳትፎ ዜጋታት ወሳኒ ምዃኑ ኣስሚሩሉ። ብተመሳሳሊ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሑመድ የሕያ ሓሊ፣ ንኤርትራውያን ነበርቲ ኩዌት ንገስጋስ መስርሕ ሰላም ኤርትራን ኢትዮጵያን ኣብዚ ዞባ ኣርሒዎ ዘሎ ዕድላት ሽርክነትን ምድግጋፍን ድሕሪ ምብራህ፣ ኣብዚ መድረኽ ዘብጽሐ ስጡም ውህደትን ሓድነትን ህዝብን መንግስትን ንዝበለጸ ብልጽግና ብዝሓየለ ክቕጽል ኣዘኻኺሩ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ14 ጥቅምቲ ንኤርትራውያን መንእሰያት ብዛዕባ ዕላማታት፣ መትከላት፣ ውድባውን ፖለቲካውን ብቕዓት ህዝባዊ ግንባር ንዲሞክራስን ፍትሕን፣ ዝተጨበጡ ዓወታትን ዘለዉ ብድሆታትን፣ ከምኡውን ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ዘነጽር ሰሚናር ኣካይዱ። ውዳበታት ህዝባዊ ግንባር ንዲሞክራስን ፍትሕን ይኹን ካልኦት ሃገራውያን ማሕበራውያን ሓይልታት ሓድነት ሃገር ኣብ ምኹስኳስ፣ ሃገራውነት ኣብ ምስራጽ፣ ኣንጻር ሃገር ዘንቀዱ ሕብረ ብዙሓዊ ተጻብኦታት ኣብ ምፍሻል፣ ከምኡውን ንቕሓት ኣብ ምፍጣርን ውዳበ ኤርትራውያን ኣብ ምሕያልን መሪሕ ተራ ከም እተጻወታ ዝጠቐሰ ኣምባሳደር ዮሃንስ፣ ናይ መወዳእታ ሸቶና ዝኾነ ህንጸት ስልጥንትን ብልጽግትን ሃገር ክውን ንምግባር ብዝሓየለ ከም ዝሰርሓ ገሊጹ። ብኻልእ ወገን ድማ፣ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ብ13ን 14ን ጥቅምቲ ኣብ ፍራንክፈርት መንፈቓዊ ገምጋም ስርሑ ኣቃኒዑ። ኣብዚ ወከልቲ 21 ንኡሳን ጨናፍር ዝተረኽባሉ ኣኼባ፣ ዝተወጠኑን ዝተተግበሩ ንጥፈታት ብመንጽር ውጽኢቶምን ኣድማዕነቶምን ክግምገሙ እንከለዉ፣ ኣብ መጻኢ ብዛዕባ ዝትግበሩ ተዘትዩ። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ንኤርትራውያን ነበርቲ ካርቱምን ከባቢኣን፣ ከምኡውን ገዳርፍን ፖርት ሱዳንን ንቕሓቶም ኣብ ህሉው ኩነታት ሃገርን ዞባውን ኣህጉራውን ምዕባለታትን ዘተኮረ ሰሚናር ኣካይዶም። ኣቶ ኢብራሂም፣ ዓንድታት ናይቲ ብ9 ሓምለ ኣብ መንጎ ኤርትራን ኢትዮጵያን ዝተኸተመ ሓባራዊ ኣዋጅ ሰላምን ምሕዝነትን በብመድረኹ ይትግበር ከም ዘሎ ብምግላጽ፣ እዚ ታሪኻዊ ፍጻመ እዚ ኣብ ዞባ ቀርኒ ኣፍሪቃ ሓድሽ ምዕራፍ ሰላምን ምትሕግጋዝን ኣርሒው ከም ዘሎ ኣብሪሆም። ተታሒዞም ዘለዉ መደባት ልምዓትን ገስጋስ ትግባረኦምን ዝምልከት መብርሂ ዝሃበ ኣቶ ኢብራሂም፣ ዜጋታት ኣካዳሚያዊ፣ ሞያውን ቁጠባውን ዓቕምታቶም ብምውህሃድ ንዝእቶ ዘሎ ትስፉው መድረኽን መጻኢ ኣመታቱን ብዝለዓለ ክሰርሑ ኣዘኻኺሮም። ተሳተፍቲ ብወገኖም ንስምምዕ ዕርቀ ሰላም ኤርትራን ኢትዮጵያን ዘለዎም ደገፍ ብምግላጽ፣ ብሽርክነታዊ ምትሕግጋዝ ንምድንፍዑ ኣብ ዝግበር ጻዕሪ ኣበርክቶኦም ንምዕዛዝ ከም ዝሰርሑ ኣረጋጊጾም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ደጊምና ንምክትታልኩም ብኽብሪ ንዕድም። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለብዒ ሕማም ኢቦላ ብልዑል መጠን ኣብ ትሕቲ ቁጽጽር ኣትዩ ስለ ዘሎ፣ ኣህጉራዊ ጥዕናዊ ስግኣት ዝፈጥር ከም ዘይኮነ ውድብ ጥዕና ዓለም ብ17 ጥቅምቲ ኣፍሊጡ። ነቲ ቀዛፊ ሕማም ንምቁጽጻር ንዝካየድ ዘሎ ጻዕሪ ዝከታተል ኮሚተ ናይቲ ውድብ ኣብ ዘውጽኦ መግለጺ፣ እቲ ሕማም ናብ ጎረባብቲ ሃገራት ክልሕም ተኽእሎ ከም ዘሎ ብምእማት፣ ጽዑቕ ምክትታል ብምክያድ ክሳብ ምሉእ ብምሉእ ዝጠፍእ እቲ ጻዕሪ ቀጻሊ ከም ዝኾነ ኣብሪሁ። በቲ ካብ ዝሓለፈ ወርሒ ነሓሰ ዳግም ዝተኸስተ ለብዒ ናይዚ ቀዛፊ ሕማም 139 ሰባት ከም ዝሞቱ እዮም ጸብጻባት ዘነጽሩ። ፍሉይ ልኡኽ ውድብ ሕቡራት ሃገራት ኣብ ጉዳይ ሶርያ ኮይኑ ዝሰርሕ ዘሎ ስቴፋን ደሚስቱራ ዝመጽእ ወርሒ ሕዳር ካብ መዝነቱ ክወርድ ምዃኑ ሓቢሩ። እቲ ፍሉይ ልኡኽ ነዚ ዝገልጽ ዘሎ፣ ሻብዓይ ዓመቱ ኣቑጺሩ ዘሎ ወተሃደራዊ ቅልውላው ሶርያ ንምፍታሕ ክካየድ ዝጸንሐ ኣህጉራውን ዞባውን ጻዕርታት ዝጥቀስ ውጽኢት ከም ዘይተረኽቦ ኣብ ዝግለጸሉ ዘሎ እዋን እዩ። በዚ ድማ ስቴፋን ደሚስቱራ ነቲ ጉዳይ ተስፋ ዝሰኣነሉ ክኸውን ከም ዝኽእል ተንተንቲ ይእምቱ። ንልዕሊ 4 ዓመታት ኣብ ጉዳይ ሶርያ ዝጸንሐ ደሚስቱራ፣ መዝነቱ ክገድፍ ዝወሰነሉ ቀንዲ ምኽንያት ኣይገለጸን። ኣቐዲሞም ልኡኻት ሕቡራት ሃገራት ኣብ ሶርያ ኮይኖም ዝሰርሑ ኣልጀርያዊ ላኽደር ኢብራሂምን ጋናዊ ኮፊ ኣናንን ብወለንትኦም መዝነኦም ከም ዝገደፉ ጸብጻባት ይጠቕሱ። ኣብ ሶርያ ዝግበር ግዳማዊ ምትእትታው፣ ቅልውላው እታ ሃገር ንምፍታሕ ዝካየድ ጻዕርታት ይሓላልኾ ከም ዘሎ ክግለጽ ጸኒሑ እዩ። ደቡብ ኮርያ፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኢራን ብዘጽንዖ ዘሎ እገዳታት ሰጊኣ፣ ኩባንያታታ ካብታ ሃገር ከም ዘይተውጽእ ላዕለዎት ሰበ ስልጣና ምስ ኢራናውያን መዛንኦም ኣብ ዝገበርዎ ርክብ ኣነጺራ። ዝምድናኣ ምስ ኢራን ኪኖ ቁጠባዊ መዳይ ዝኸይድ ምዃኑ ዝሓበረት ደቡብ ኮርያ፣ ኩባንያታታ ብኣሉታ ብዘይጽለዋሉ መንገዲ ኣብታ ሃገር ክጸንሓ ምዃነን ብ17 ጥቅምቲ ሓቢራ። ደቡብ ኮርያ ብተወሳኺ፣ ምውጻእ ኩባንያታት ሃገራት ኤውሮጳ ንግዳዊ ሽርክነታ ምስ ኢራን ከተስፍሕ ሓድሽ ባይታ ዝፈጥር ከም ዝኾነ ኣረዲኣ። ንደቡብ ኮርያ ከም ቀንዲ መሻርኽታ ከም እትጥምታ ዝሓበረት ኢራን ብወገና፣ ንግዳዊ ሽርክነተን ብኣሉታ ከይጽሎ ጻዕርታታ ከም እተሕይል እውን ቃል ኣትያ ኣላ። ዝሓለፈ ወርሒ ጉንበት ካብ ኣህጉራዊ ስምምዕ ኢራን ዝሰሓበ ምምሕዳር ፕረዚደንት ዶናልድ ትራምፕ፣ ኣብ ልዕሊ ኢራን ተደጋጋሚ እገዳ ከጽድቕ ከም ዝጸንሐ ጸብጻባት ይገልጹ። ብዘይካዚ፣ ኣብ መጀመርያ ሰሙን ናይ ዝመጽእ ወርሒ ሕዳር ተግባራዊ ከም ዝኸውን ዝገለጾ ንጽላት ነዳዲ ኢራን ዕላማ ዝገበረ እገዳ ከም ዘጽድቕ ሓቢሩ ኣሎ። እቲ መደብ ተግባራዊ እንተኾይኑ፣ ካብ ኢራን ነዳዲ ከእትዋ ዝጸንሓ ሓያሎ ሃገራት ብኣሉታ ክጽለዋ ከም ዝኽእላ ይእመት። ብውሕዱ 13 ሚእታዊት እታው ነዳዲኣ ካብ ኢራን ዝኾነ ደቡብ ኮርያ፣ ዝሓለፈ ዓመት ጥራይ ኣስታት 150 ሚልዮን በርሚል ካብታ ሃገር ከም ዘእተወት ጸብጻባት ይሕብሩ። ኣሜሪካ ክሊማዊ ለውጢ ንምግታእ ክትብል ትሪልዮናት ዶላርን ሚልዮናት ሸቕለታትን ክትከስር ከም ዘይኮነት ፕረዚደንት ዶናልድ ትራምፕ ሓቢሩ። ፕሬዚዳንት ትራምፕ ነዚ ዝገለጸ፣ ሕቡራት ሃገራት ብናህሪ ይውስኽ ከም ዘሎ ንዝገለጾ ክሊማዊ ዋዒ ንምግታእ ሃገራት ዕቱብ ስጉምቲ ክወስዳ ኣብ ዝጽውዓሉ ዘሎ እዋን እዩ። ይኹን እምበር፣ እቲ ጻውዒት ፖለቲካዊ ኣጀንዳ ከም ዘለዎ ዝጠቐሰ ፕሬዚዳንት ትራምፕ፣ ሃገሩ ተሃዊኻ ኣብ ክሳራ ዘእቱ ስጉምቲ ከም ዘይትወስድ ኣነጺሩ። ሕቡራት ሃገራት ክሊማዊ ዋዒ ንምግታእ ቅልጡፍ ስጉምቲ እንተዘይወሲዱ፣ ኣብ ዝመጽእ ቀረባ ዓመታት ብ1.5 ዲግሪ ሴንቲግሬድ ክውስኽ ከም ዝኽእል ዝሃቦ ግምት ዝተጋነነ ከም ዝኾነ እዩ ፕሬዚደንት ትራምፕ ዝሕብር። ምምሕዳር ፕሬዚደንት ዶናልድ ትራምፕ ክሊማዊ ለውጢ ንምግታእ ኣብ 2015 ኣብ ከተማ ፓሪስ ካብ ዝተበጽሐ ኣህጉራዊ ስምምዕ ከም ዝሰሓበ ጸብጻባት ይጠቕሱ። ይኹን እምበር፣ ፕሬዚደንት ትራምፕ ንማሕበረ ቁጠባዊ ኩነታት ሃገሩ ብኣሉታ ኣብ ዘይጸሉ ተመሳሳሊ ስምምዕ ክኽትም ድሉው ምህላዉ ክገልጽ ጸኒሑ። ነዚ ሰሙን ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ክኸውን ምርኻብና። ክሳብ ሽዑ ብሩኽ ቅነ።